Hello everyone, how are you today? Today we are going to focus on pronunciation. ኣብ ቋንቋ እንግሊዝ ስለምንታይ ኢና ኣብ ኣደማምፃ ንፅገም? ኣብ ካልእ ቋንቋታት ናይ ኣደማምፃ ፀገም ኣሎ ድዩ? ስለዚ ክልተ ዓይነት ቋንቋታት ኣሎ፣ ፎኔቲክ ዝበሃል፣ ናን ፎኔቲክ። እቲ ናን ፎኔቲክ ኣዝዩ ኣፀጋሚ፣ ምክንያቱ ፊደላቱን ኣደማምፅኡ በበይኑ ስለዝኾነ፣ ንፅሕፎን ንብሎን በበይኑ ዝኾነሉ ኣዝዩ ብዙሕ ቃላት ዘለዎ ቋንቋ ናን ፎኔቲክ ይበሃል። ከም ትግርኛ ዝኣመሰለ ከዓ ነፍሲ ወከፍ ፊደል ሓንቲ ዓይነት ድምፂ ኣለዋ፣ ፎኔቲክ፣ ወላ ሓንቲ ፀገም የብሉን። በዛ ሰንተንስ እዚኣ ንጀምር። እዛ ሰንተንስ ኣንብባ እሞ ኣብዛ ሰንተንስ፣ ሓንቲ ሰንተንስ ኣይኮነ፣ ኣክቹዋሊ ሰለስተ ሰንተንስ፣ ኣብዛ ፅሕፍቲ ክንደይ ለተር F ኣለዋ? ኦኬ፣ ሓንቲ። ሓንቲ ለተር F ኣላ። F ማለት ብትግርኛ እታ ፈ ንብላ ወይ ንፈ ዝብል ድምፂ ትውክል ፊደል ናይ ቋንቋ እንግሊዝ እያ። ኣብ ሰለስተ ሰንተንስ ሓንቲ F ኣላ። ከነንብባ ከለና ግን ክንደይ ግዜ ፈ ንብል? ፈ ዝብል ድምፂ ግን ክንደይ ግዜ ኣሎ? ነንብባ ብሓባር። This question is for you. It's a tough question about graphs in medicine. Even pharmacists get it tough. ሓንቲ F ኣላ ኣለና። ክንደይ ግዜ ግን ፍ ዝብል ድምፂ ሰሚዕና? This question is for you. ፈ ሓደ። It is a tough question. Tough ክልተ። About graphs in medicine. Graph ሰለስተ። Even pharmacists, pharmacists ኣርባዕተ። Get it tough. Tough ሓሙሽተ። ሓሙሽተ ግዜ ፍ ወይ ፈ ዝብል ድምፂ ነድምፅ። ኣብ ሰለስቲአን ሰንተንስ ግን ሓንቲ F ጥራሕ ዘላ። ስለዚ ፈ ዝብል ድምፅስ በየናይ ፊደል እዩ ዝውከል? ሓንቲ F ከላህናስ ሓሙሽተ ግዜ ፍ ዝብል ድምፂ ኣድሚፅና። ስለዚ ብኻልእ ፊደላት ፈ ንሰርሕ ኣለና ማለት እዩ። እዚ እዩ እቲ ናን ፎኔቲክ ዝበሃል ናይ ቋንቋ። ሕጂ ኩሉ ሻዕ ትግርኛ ብጣዕሚ ፅቡቅ መነፀር ኾንና፣ ምክንያቱ ኢንግሊሽ ኤክስትሪም ናን ፎኔቲክ እዩ፣ ትግርኛ ኸ ኤክስትሪም ፎኔቲክ እዩ። ኣብ ቋንቋ ትግርኛ በ ተልካ በ፣ ኣብ ቅድሚት ትምፃእ በየነ፣ ኣብ ድሕሪት ትምፃእ ተረኽበ፣ ኣብ ማእኸል ትምፃእ ተበላሺ ወይ በ፣ ኣብ ማእኸል ትምፃእ ቅድሚት ድሕሪት በ በ እያ፣ ኣይትቐየርን እያ። ኣብ ኢንግሊሽ ከምኡ ኣይኮነን። ሓንቲ F እንዳረኣናስ ኣብዛ ፅሕፍቲ ሓሙሽተ ግዜ ፍ ኢልና በየናይ ፊደል ትውከል ኣሎ። ስለዚ ነዚ ኢና ክንርኢ ሎም መዓልቲ፣ ፎኔቲክ ኤንድ ናን ፎኔቲክ ላንጉጅ። ኣብ ቋንቋ እንግሊዝ ናይ ኣደማምፃ ናይ ፕሮናንሴሽን ሕቶ ኣዝዩ ዓቢ ሕቶ ዝኸውን እቲ ቋንቋ ናን ፎኔቲክ ስለ ዝኾነ እዩ። ትንፅሕፎ ፊደል ሽሙ ካልእ፣ ትፈጥሮ ድምፂ ካልእ። ትንፅሕፎ ፊደል ኣብ ቅድሚት ቃል ክመፅእ ከሎ ዝድመፁ ካልእ፣ ኣብ ድሕሪት ክመፅእ ከሎ ዝድመፁ ካልእ። እዚ እዩ እቲ ናን ፎኔቲክ ዝበሃል ቃላት ዘይውክል። ስለዚ ነዚ ኢና ክንርኢ መዓልቲ። Let's go. In phonetic language, each letter or letter combination usually has one clear sound. ኣብ ፎኔቲክ ዝበሃል ቋንቋ ነፍሲ ወከፍ ፊደል ሓንቲ ድምፂ ኣላታ። ትግርኛ ሕጂ ካብቲ ፎኔቲክ ዝበሃል ቋንቋታት እዩ። ኢንፋክት ኤክስትሪም ፎኔቲክ። ኣብነት ንርአ። ትግርኛ በሊዐ፣ ቀይሕ ገይረን ኣሎ ኩለን። በ፣ በሊዐ፣ ፀጊበ፣ በ ኣብ ቅድሚት ትምፃእ፣ ኣብ ድሕሪት ትምፃእ። ኣብታ ሳልሰይቲ ኣብ ማእኸል ኣላ፣ ተበፂሑ። ኣብ ሰለስቲኡ እዛ በ ትብል ድምፂ ሓንቲ ዓይነት ድምፂ ኣለዋ። እዚ እዩ እቲ ፎኔቲክ ዝበሃል። እቲ ንፅሕፎ ፊደል ኣብ ዝሃለወ ይሃሉ ሓደ ዓይነት ድምፂ ኣለዎ። እዚ ማለት ከዓ ኣብ ቋንቋ ትግርኛ በ፣ ቡ፣ ቢ ኢልካ ነቶም ፊደላት ኩሎም ተፅኒዕካዮም ከተንብብ ትኽእል። ኣብ ኢንግሊሽ ግን ከምኡ ኣይኮነን። ከም ዝረኣናዮ ነታ ፈስ ብዝተፈላለየ ፊደላት ትፅሕፍዋ። መዓስ እያ ፈ ትንበብ፣ መዓስ እያ ካልእ ድምፂ ትፈጥር፣ it's difficult to know. ABCD ስለ ዘፅንዐ ሰብ፣ ABCD ስለ ዝፈለጠ ከተንብብ ኣይትኽእልን። ምክንያቱ ABC ኢልካ ተንብቦ ነገር የለን። CAT ኢልካ ተንብብ፣ ካት ኢልካ ተንብብ። C፣ C እያ ከም ሽም። ኣብ ፅሕፈት ዝረኸብካያ ከ ትኸውን፣ ሰ ትኸውን፣ you don't know። እታ ቃል ምስ ረኣኻያ፣ ናይታ ቃል ኣዳምፃ ምስ ተምሃርካያ ጥራሕ ትፈልጣ እምበር፣ ኣልፋቤት ABCD ስለ ዝኸኣልካ ከተንብብ ኣይትኽእልን ኢኻ። ስለዚ English is non-phonetic language. ሕጂ what is a non-phonetic language ዝብል ክንርኢ ፀኒሕና። Non-phonetic language ትፅሕፎን ተንብቦን በበይኑ ክኸውን ከሎ እዩ። Letters and sounds do not always match. In non-phonetic፣ ኣብቲ non-phonetic ኢሎ ከም በዓል ኢንግሊሽ ማለት እዩ። Letters and sounds፣ እቲ ፊደልን እቲ ክትዛረብ ከለኻ ኹን ከተንብብ ከለኻ ኣብ ፅሑፍ ኣብ ቃል ዝኣተወ እታ ፊደል ትህቦ ድምፅን በበይኑ እዩ። ንፁር ኣብነት ንርአ። ኣብዚኣ ንርአ። C። እዛ ፊደል እዚኣ እንታይ እያ? C። ኣብ ዝኾነ ይኹን ቃል ኣትያ ግን C ኢልና ነንብባ ኢና። ካልእ ድምፃ ትፈጥር። ንኣብነት C ነቲ ኣብ ትግርኛ ስ ዝብል ድምፂ ወኪላ center፣ C ስ ዝብል ድምፂ ሂባና። C ወይ ናይ S ድምፂ ወይ ናይ ሰ ዝብል ናይ ትግርኛ ድምፂ ወኪላ as in center። እዛ ካልኣይቲ ንርኣያ። K ብትግርኛ ክ፣ ክ ዝብል ድምፂ as in cat። ክ ዝብል ድምፅስ ብ C ዝብል ፊደል እዩ ዝመፅእ። ኣብ ላዕሊ C ሰ ኮይና እያ፣ ኣብዚ ከዓ ከ ኮይና። ቀፂላ ቸ ኮይና ኣላ። C ብድሕሪኣ H ተልይዋ ቸ ትኸውን። ስለዚ እቲ ፊደል C ነታ C ትብል ፊደል ስለ ዝፈለጥና ጥራሕ C ትብል ፊደል ዘለዎ ቃል ከነንብብ ኣይንኽእልን። ምክንያቱ ዝተፋየ ዳምፂ ኣለዎ። ኣብዛ ቀፂላ ኣላ ኣብነት፣ ንኣብነት ች፣ ነታ ትግርኛ ች ብ C ትውከል ኣላ። CH እንተ ኣልይዋ፣ C ምስ H መፅእ ከላ ች ትኸውን ኣላ። ኣብ ገለ ከዓ ሸ ትኸውን። እታ ቀፂላ ዘላ ፊደል ራእይዋ፣ ሸ ንክትከውን electrician፣ electrician። C ኣታ ፊደል ግን ሸ ትድመፅ ኣላ። ስለዚ ሰ፣ ከ፣ ቸ፣ ሸ፣ ኣርባዕተ ዝተፈለየ ድምፂ ኣብ ኣርባዕተ ዝተፈለየ ቃላት። ስለዚ ከመይ ጌርና ሰ ድያ ኣብዚ፣ ከ ድያ ኣብዚ፣ ኣበየናያ ሸ፣ ኣበየናያ ቸ ብምንታይ ንፈልጥ? ስለዚ ነፍሲ ወከፍ ቃል ምስ ተምሃርካዮን ምስ ፈለጥካዮን ጥራሕ ኢኻ ኣዳምፁ ትፈልጦ እምበር ፊደላት ተፈልጥካ ኣይከኣልን እዩ። ካልእ the same letter can have different sounds። ሓንቲ ለተር ኮይና ኸዓ ሕጂ ብሓንቲ ለተር በበይኑ ዓይነት ድምፂ ክንረአ ኢና። እዚአን ኣብነት እዚአን ንርኣይ። Cake ብ C ጀሚራ ኣላ። Cake፣ ከ ኢልናያ። Cat ብ C ጀሚራ ኣላ። ክ ዝብል ድምፂ ሂባና ኣላ። ክ ናይ ትግርኛ እንዳበልና ንኸይድ ዋላ። ቀፂላ the same C ከላ ግን ከ ደይኮነ ሰ ድብል ድምፂ ሂባ መፅያ። City። ቀፂላ እውን center። ደሓር ምስ H ምስ ኮነት ከዓ church። ስለዚ ፊደላት ናይ ቋንቋ እንግሊዝ ABCD ምምላኽ ማለት ከተንብብ ምኽኣል ኣይኮነን። እዚ ከዓ እቲ ብርቱዕ ዝገብሮ non phonetic ምዃኑ። Some letters may be silent። ካልእ ኣፀጋሚ ነገር ኣብ ወረቐት ትፅሕፎ ግን ኣይተድምፆን። ንምንታይ መፅዩ ዋላ ኣይርዳእካን። እንተ ደኣ ኣብ ፎነቲክ ላንጉጅ ጥራሕ ፀኒሕካ፣ ኣብ ከም በዓል ትግርኛ ፀኒሕካ፣ ተፃሒፉ ከሎ ግን ኣይተንብቦን። ስለምንታይ ተፃሒፉ? Something difficult to understand። Know፣ በተን ፍሉጣት ቃላት ንኺድ። Know፣ I know ክንፅሕፍ ከለናስ ከ ኢልና ንጅምር። Know እንዳበልናስ ከ ኢልና ንጅምር። ሓደ ABCD ጥራሕ ዝምሃርካዮ ቆልዓ መጀመሪኡ ክኖው ክብል ናቹራል እዩ። Debt፣ DEBT ፅሒፍናስ debt ግን debt ንምባ እታ B ከምዘየላ፣ ከምዘየላ ተኮይኑ ንምንታይ ደየላ ዘይትኸውን ኢልካ ትሓስባ ሓሳብ። ስለምንታይ ትፅሓፍ ኣላ? ንኸደናገረካን እቲ ቋንቋ ንኽብርትዕን ጥራሕ ዝዓለመ ኮይኑ ዝስምዓካ ግን ካልእ ምክንያት ኣለዎ። ክንሪኦ ኢና። ቀፂላ knife፣ K ትጅምር። እታ K ግን ጠቕሊላ ኣይትድመፅን እያ። Comb፣ comb ምምሻጥ ወይ ምምሸጥ። Comb፣ እታ B ኣይትድመፅን እያ ኣብዚ ከዓ። Comb፣ B ከምዘየላ ትፅሓፍ ግን ኣይተንብቦን። እዚ ካልእ ነቲ ፕሮናንሴሽን ኣፀጋሚ ዝገብሮ እዩ ማለት እዩ። ኪኖዚ እውን ካልእ ኣፀጋሚ ነገራት ኣለዎ። እዘን ቃላት እዚአን ንርኣየን። Though፣ through፣ tough፣ cough። ሕጂ OUGH ኩሉ ግዜ ብሓደ ዝመፃ ፊደላት ኣለዋ ኣብ ቋንቋ እንግሊዝ። OUGH፣ OUGH ኣርባዕተ ፊደላት ፅሒፍካስ ዳርጋ ዘይድመፅ ድምፂ እውን ዘይብሉ። ንኣብነት ኣብታ ቀዳመይትስ ክንደይ ለተርስ ኣለዋ ተኢልና THOUGH ሽዱሽተ ፊደላት ፅሒፍናስ ከመይ ነንባ? ከም ሓንቲ ድምፂ though። Though he's clever፣ ዋላ ንፉዕ ይኹን ደኣ እምበር though። እታ TH ነቲ ዝ ድብል ድምፂ እያ ትውክል። OUGH ግን ኦ ድብል ድምፂ ውስኻ ኣለዋ። ነታ ዝ፣ though፣ ዝ፣ ኦ፣ ኦ ድብል ድምፂ ሒዛ መፅያ ኣላ። ኣብ ትሕቲኣ ራእይዋ through፣ the same letters OUGH ኡ ድብል ድምፂ ሒዛ መፅያ። እታ TH ኮይና through፣ ነታ R ግን ሩ ንክትከውን RU ጥራሕ ክንገብር OUGH። ኣብታ ሳልሰይቲ ድሕሪ T OUGH ኣለና፣ the same letters። Tough፣ ፈ ኮይና መፅያ። ኣብ ትሕቲኣ እውን ከምኡ cough፣ his coffee፣ OUGH ፈ ኮይና። እዚ እዩ ነቲ ቋንቋ ከቢድ ዝገብሮ። ሕጂ ስጋዕ ሕጂ እንታይ እዩ ኣብ ፕሮናንሴሽን ናይ ቋንቋ እንግሊዝ ኣፀጋሚ ዝኸውን ዘሎ ኢና ንርኢ ዘለና። ብኸመይ ክንመሃሮ ኣለና ዝብል ቀፃሊ ተኸታታሊ ቪድዮታት ክህልወና ስለዝኾነ ኣብ ኣዳምፃ ካብቲ ዝተሓተ ጀሚርና ነዚ መሰረት ንርኢ ኣለና ማለት እዩ። ስለምንታይ ከቢድ ይኸውን? እዚ ተኮይኑ ክብደቱ ብኸመይ ከ ሃንድል ንገብሮ፣ ብኸመይ ንምሃሮ ንብል ኢና ክንርኢ ማለት እዩ። Some spelling pattern OUGH ከምዚ ክንሪኦ ዝፀናሕና different pronunciations፣ tough፣ cough፣ ብኣርባዕተ ፊደላት። ፈ ድብል ድምፂ፣ F ዝብል ፊደል ከለናስ ብ OUGH ንፅሕፎ። እዚ ሓደ ካብቲ ክንጠቕሶ ዝጸናሕና ኣጸጋሚ ዝገብሮ እዩ። ኦኬ፣ ስለዚ one question now. How do we write ፍ in English? ፈ ብቋንቋ እንግሊዝ ከመይ ንጽሕፋ? እዚኣ ከም መእተዊ ትኮነና መጀመርያ ዝገለጽኩያ እታ ሰንተንስ ናብኣ ተመሊስና ኣለና። ሓንቲ ኤፍ ኣለና፣ ሰለስተ ሰንተንስ፣ ክልተ መስመር ሙሉእ ሓንቲ ኤፍ ኣለና፣ ግን ሓሙሽተ ግዜ ፍ ንብል። እዚ እዩ እቲ ኣበርቲዑ ዘሎ። ስለዚ ፍ ብምንታይ ይጸሓፍ? ብኤፍ ክጸሓፍ ይኽእል። ኖርማሊ ብኤፍ ዝጸሓፍ ርኢና ኣለና። ፋርመር፣ ፊው ዝኣመሰለ። ካልእ ነታ ፍ ትብል ድምፂ ብፒኤች ትፅሕፋ፣ ፋርማሲ፣ ፊሎዞፊ ክንብል ከለና። ካልእ ከም በዓል ኢናፍ ክንብል ከለና ከዓ ነታ ፍ ትብል ድምፂ OUGH ትወስድ። እዚአን ከዛረባ ፀኒሐን። ስለዚ why is English non-phonetic? Or why do we say it is non-phonetic? One, it has words from many languages. Non-phonetic ዝገብሮ ሕጂ ደየድሊ ቃላት እናእተኻ፣ ደይንበብ ቃላት እናእተኻ ነቲ ምምሃሩ ክብርትዕ ደይኮነ፣ እቲ ኣማፃ ናይቲ ቋንቋ እዩ። ሓደ ምኽንያት ቋንቋ እንግሊዝ ዳርጋ ካብ ሙሉእ ዓለም ዘሎ ቋንቋታት ቃላት ወሲዱ ኣሎ። ካብ ፍሬንች፣ ካብ ላቲን፣ ካብ ግሪክ፣ ካብ ጀርማን፣ ካብ ዝተፈላለዩ ኣፍሪካን ላንጉጅ ዳርጋ ካብ ኩሉ እዩ ቋንቋ ዝወስድ። ስለዚ ብፍላይ ኣብ ገለ በዓል ፍሬንች እቲ ኣዳማምፅኡ ከዓ ከም ዘለዎ መፅኡ፣ ኣዳማምፅኡን ስፔሊንጉን ከከም ዘለዎ ተቐዲሙ። ስለዚ ኦሪጂናሊቲ ይጎድሎ፣ እቲ ዝበዝሕ ካብ ካልእ ቃላት ዝተኣኸበ እዩ። ሓደ ምኽንያት እዚ እዩ። Spelling did not change at this time. ከምዚ ኮይኑ ካብ ካልእ ቋንቋ ክመፅእ ከሎ ስፔሊንግ ከይተቐየረ ግን ምስቲ ኣዳማምፃ ናይ እንግሊዝ እንዳተዋሃደ ከከም ዘለዎ መፅኡ። ስለዚ ክእለ ክቕየር ዝግብኦ ወይ ዘይንበብ ኣዝዩ ብዙሕ ፊደላት ከም ዝህልዎ ኮይኑ ኣሎ ማለት እዩ። ሕጂ ከመይ ጌርና ንመሃሮ እዩ ትሕቶ። ሕጂ ነፍሲ ወከፍ ቃል ነናቱ ኣዳማምፃ ሃልይዎ ኩሉ ክተፅንዖ በብዝተምሃርካዮ በብዝረኸብካዮ እቲ ቃል ኣዳምፁ እንዳተምሃርካዮ ክትከይድ እምበር ፊደል ስለ ዝኸኣልካ ኣይንበብን እዩ ንብል ስለ ዘለና ኣዝዩ ነዊሕ መስርሕ ኣሎ ማለት እዩ። ሓሙሽተ ቫወልስ ኣለዉ። ነዞም ሓሙሽተ ቫወልስ ኣብቲ ኣናብባ ብኸመይ ይሕግዙና ዝብል ኢና ክንመሃር። ብኸመይ ኢና ክንመሃሮ ዘይኮነ ግን ሕጂ ብኸመይ ክንመሃሮ የብልናን ትብል ጠቒሰ ኣብቲ ዝቕፅል ቪድዮታት በብሓደ ብኤ ትብል ቫወል ክንጥቀም ከለና እንታይ ድምፅታት ትፈጥር ኣብ ዝተፈላለዩ ቃላት። ድሓር ኢ ሓሙሽተ ኣናበብቲ ኣለዋ። ነተን ሓሙሽተ ኣናበብቲ በብግዜኡ ሓደ ብሓደ ክንርኢ ኢና። መጀመርያ ግን ብኸመይ ክንመሃሮ ኣለና ዘይኮነ ብኸመይ ክንመሃሮ የብልናን ዝብል ንርአ። ብዙሕ ግዜ ምስ ትግርኛ ተኣሲርና ንመሃሮ። ቋንቋታት በበይኑ ስትራክቸር ዘለዎም፣ እቲ ሓደ ቋንቋ በቲ ሓደ ቋንቋ ክንመሃሮ ኣጸጋሚ እዩ። ንኣብነት ብዙሓት መምህራን፣ ብዙሓት ወለዲ በ፣ ቡ፣ ቢ፣ ባ፣ ቤ፣ ብ፣ ቦ፣ ነቲ ናይ እንግሊሽ ፊደላት BE በ፣ BU ቡ፣ ከምዛ ትሪኦ ኣለኹም ኣብ ስክሪን፣ በ፣ ቡ፣ ቢ፣ ባ፣ ቤ፣ ብ፣ ቦ። እዚ እዩ እቲ ሓደ መሰረታዊ ንቆልዑት ናብ ጌጋ መገዲ ዝመርሖም፣ ድሓር ከዓ ኣደማምፅኦም ይኹን ምልከት ናይ ቋንቋኦም ከም ዝዕንቅፍ ዝገብር። ከመይ? ሓደ ሓደ ኣብነት ንርአ። BU በዛ ኣብዚ ፅሒፍና ኣለና። በ፣ BE ቡ፣ በ፣ ቡ፣ ቢ፣ ባ፣ ቤ፣ ቡ ንብለና። ስለዚ በ፣ ቡ ኢልና ተምሂርናዮ ንሓደ ቆልዓ ንዝኾነት ፊደል ዩ ተወሲካላ ኡ ትኸውን። በ ተኾይና ቡ፣ ሰ ተኾይና ሱ፣ ተ ተኾይና ቱ። ልክዕ ከምቲ ናይ ትግርኛ ተምሂርናዮ። ክንደይ ካብቲ ዘንብቦ ቃላት ብትኽክል ከንብብ? ሓንቲ ኣብነት ሂብና በዛ ክንዓጹ ኢና። እዚአን ራእይወን። ፑት፣ እታ ዩ ሓጊዛቶ ኣላ ሕጂ፣ እታ ናይ በ ምክንያት ንፒ ፑ ገይራቶ ኣላ፣ ፑት። ግን CUT ተኾይና ኸ? ኩት ኢሉ ይኸንባ። ሲ ከም ከ ተፈሊጥዋ፣ ዩ ክትኣቱ ከላ፣ እታ ካልኣይቲ ፊደል ናይ ትግርኛ እያ። በ፣ ቡ፣ ከ፣ ኩ፣ ኩ። ኩት። ካት ክበሃል ዘለዎ ማለት እዩ። ካልእ BUT፣ BUT እንታይ ተንብባ እዚኣ? ባት። ብበቡ ዝተምሃረ ሰብ ግን ቡት ኢሉ ይኸንባ። ዋላ ካልእ ሰብ ክረድኦ ተፈቲኑ እውን ክካታዕ እዩ። ኖ፣ እዚኣ ቡ እያ ክብል ግድነት እዩ። ምክንያቱ በቡ ኢልና ኦልሬዲ ኣስሪፅናሉ ኢና። ሕጂ ነቲ ዘስረፆ ንዕኡ ኣውፂእኻ ካልእ ምምሃር ካልእ ፀገም ክኾን ኣሎ ምስ ዓበዩ። ስለዚ እዚ ኣገባብ እዚ እቲ ክንምህረሉ ዘይብልና ኣገባብ እዩ። ምክንያቱ ኣብዘን ቃላት እዚአን ጥራሕ BUT ቡት ኢሉ ከንባ እዩ። በዛ ዝመሃርናዮ መሰረት በዚኣ ተምሂርናዮ። CUT ኩት ኢሉ ከንባ እዩ። SHO ከዓኒ ሸ፣ ሹ፣ ሺ፣ ሻ፣ ሼ፣ ሽ፣ ሾ። ኦ ስለ ዝኾነት ሾ ኢሉ ከንባ ስለዝኾነ ንሹዝ ከዓ ሾዝ ኢሉ ከንባ እዩ። ክትእርሞ እውን ኣዝዩ ኣጸጋሚ ዝኸውን፣ ምክንያቱ ብዙሓት ተምሃሮ ከመይ ኢሉ ኢሎም ዝካትዑኻ ብዙሕ እዩ። ምክንያቱ ሓንሳእ በቲ ኣስሪጾም ኣለዉ ማለት እዩ። ቀጺሉ ዘሎ ኣብነት ተሪእና BOOT። ኦ ሕጂ ናይ መወዳእታ ፊደል ንትግርኛ እያ። በ፣ ቡ፣ ቢ፣ ባ፣ ቤ፣ ብ፣ ቦ። ሕጂ BO ተኾይና ቦ ኢሉ ይኸንባ። BOOK፣ ቦኦት፣ ቦኦክ ክብል ክግደድ እዩ። ፎት ግን ኣይኮነን። ስለዚ እቲ ዝበዝሕ በዚ ጋብ ተማሂርና ልዕሊ ፍርቂ ናይቲ ቃላት ብዘየለ ኣዝዩ ግጉይ ብዝኾነ መገዲ ከነንብቦ ስለ ንኽእል በዚ ጋብ ዝገዲፍና ፎነቲክ ከመይ ንምሃር ኣብ ዝቕጽል ቪድዮ ካብ ኤ ክንጅምር ኢና። ኤ፣ ኤ ዝብል ኣናባቢ ወይ ከዓ ቫወል ክውሰኽ ከሎ እንታይ ዓይነት ድምፂ እንዳፈጠረ ኸይድ፣ ካብቲ ሬጉላር ወፃኢ ኢሬጉላር ዝኾነ ኸ እንታይ ቃላት ኣለና እንዳበልና ሓደ ብሓደ እተን ሓሙሽተ ቫወልስ ክፈጥርኦ ዝኽእል ድምፂ ካልእ ከዓ ክልተ ቫወልስ ክሕወሳ ከለዋ፣ ዲፍቶንግ እንዳተሓወሰ እንታይ ድምፂ ይፈጥር፣ ንቓላት ኣደማምፃና ዝሓሸ ክኸውን ብኸመይ ንምሃር ዝብል ኣብ ዝቕፅል ቪድዮ። Have a nice time.